راديو إيرنا مس راديو إيرنا يقوم زلكم زغبركم سمعتنا ازي سومناوي ፍጻሜታትዩ ኣብ ናይ ሰንበት ፍጻሜታት በደረጃ አህጉር አፍሪካ ዝመስረት ናጻ ናይ ንግዲ ዞባን መመስራት ዝካየድ ዘሎ ጻዕሪ ዝዘተይ ዋዕላ ብ30 ጉንቦት ተኻይዱ እዚ 52 ሃገራት አፍሪካ ዝተሳተፉ ዋዕላ ኣብ መንጎ ሃገራት አፍሪካ ዝካየድ ንግዳዊ ንጥፈታት ካብ ቀረጽ ናጻ ወይ ከዓ ስማዊ ቀረጽ ብምትማን ካብ ናብን ሃገራት አፍሪካ ዝካየድ ንግዳዊ ልውውጥ ክዕዝዝ ዝዓለመ ምዃኑ ይግለጽ ዛጊታብቲ ናይ ናጻ ንግዲ ዞባ ዘይተጸንበረ ሃገራት ኤርትራ ቤኒን ከምኡውን ናይጄሪያን እተን ኣባል ሃገራት ኣብ ሕብረት አፍሪካ ብዘካየዶ ዋዕላ ካብቲ ዝቐወም ንግዳዊ ስርዓት ሕጊ 22 ነጥብታት ገና ሙሉእ ብሙሉእ ዘይጸደቐ ክኸውን እንከሎ 24 ሃገራት ግና ተሰማሚዐን ወዲን ኣለዋ ናይጄሪያ ነቲ ንግዳዊ ሕጊ ብክኢላታታ ትምርምሮ ከም ዘላ ክትገልጽ እንከላ ካብ ኤርትራን ቤኒንን ዛጊት ዝተዋህበ ወግዓዊ መግለጺ የለን ከም ዝፍለጥ ኤርትራ ንሓያሎ ዓመታት ዓመታዊ ባጀታ ብምስጢር ሒዛቶ ምጽንሓ ይፍለጥ ጉጅለሎ አህጉራዊ ማዕከን ገንዘብ ካብ 13 ክሳብ 22 ግንቦት ኣብ ኤርትራ መብጻሕ ድሕሪ ምክያዱ ዝሃቦ መግለጺ ኤርትራ ኣብ ሕማቅ ቁጠባዊ ኩነታት ከም እትርከብ መግለጹ ኣይርስዕን ኣብ ሱዳን ጊዜያዊ ስልጣን ሒዝ ዘሎ ወተሃደራዊ ጉጅለ ኣብ ልዕሊ ሰላማዊ ሰልፊ ዘካየድ ዘሎ ህዝቢ ሱዳን ጎነጻዊ ስጉምቲ ይወስዳሎ ክብል ማሕበር ሞያውያን ተሃገር ከሲሱ ንህዝባዊ ምልዕዓል ሱዳን ዝመርሕ ዘሎ እቲ ማሕበር ብዓርቢ 31 ግንቦት ኣብ ዘውፅኦ መግለጺ ነፍሰ ጾር እትርከቦም ሓያሎ ሰልፈኛታት ብወተሃደራት ከም ዝተኸትሉ ፍሊጡ እቲ ማሕበር ኣብ መግለጺኡ ኣብ ስልጣን ዘሎ ወተሃደራዊ ጉጅለ ማዕከናት ዜና ሃገር ብምቁጽጻር ጽልኢ ኣብ ተቃወምቲ ውድባት ዝፈጥር ፕሮፓጋንዳ ኣብ ምንዛሕ ከምኡውን ዝኾነ ንተቃውሞ ህዝቢ ዝምልከት ትሕሶታት ከይቃላሕ ኣብ ልዕሊ ጋዜጠኛታት ምፍርራሕ ይካየድ ከም ዘሎ ከሲሱ ከም ዝዝከር ኣብ ዝሓለፈ መዓልታት ቤት ጽሕፈት ማዕከን ዜና አልጀዚራ ኣብ ካርቱም ከም ዝዕጾ ተገይሩ ኣብ ዝሓለፈ ወርሕ ብዘይ ምቁራጽ ሰላማዊ ሰልፊ ዝካየደሉ ዘሎ ከባቢታት ከተማ ካርቱም ከም ፍሉይ ግዝኣት ተቃወምቲ ሓይልታት ክርአ ጀሚሩ ከም ዘሎ ሰራዊት መንግስቲ ነቲ ከባቢታት ብፍሉይን ብሜላን የጥቅዕ ከም ዘሎ ዲፕሎማስያውያን ምንጭታት ይረድኡ ማሕበር ሞያውያን ሱዳን ኣብ መወዳእታ ናይቶም ኣብ ዝቕንያት እዚ ኣብ ሰላማዊ ሰልፍን ከለዉ ዝተቐትሉ ሰባት ሙሉእ ሓላፍነት ዝወስድ እቲ ቆንስል ምዃኑ ብምግላጽ ጎነጻዊ ስጉምቲ ንኩነታት ሃገር ናብ ዝኸፍአ ደረጃ ከውርዶ እንተዘይኮይኑ ፍታሕ ከም ዘይምጽእ ኣዘኻኺሩ ኣብ ኢትዮጵያ ብዝተኻየደ ግጭት ብሄራት ኢድ ነይሩኩም ዝተባህሉ ሰበስልጣን መንግስቲ ዝርከብዎም 69 ሰባት ኣብ ትሕቲ ቀይዲ ከም ዝኣተው ካብቲ ሃገር ዝተፈነወ ዜና ኣመልኪቱ ብመንግስቲ ዝውነን ማዕከን ዜና ኣምሓራ ዘውፅኦ ጸብጻብ ኣብ መጉሃርቲ ግጭት ኢድ ነይሩኩም ተባሂሎም ዝተጠርጠሩ ካልኦት ሰበስልጣን መንግስቲ እውን ምርመራ ይካየደሎም ከም ዘሎ ኣመልኪቱ ብሄር ዝሰረቱ ፌደራላዊ ምሕዳር ኢትዮጵያ ንዞባታት ሃገር ስልጣን ርእሰ ምሕዳር ክህብ ዝሃቀነዩ ዝብል ምኽንያት ክወሃቦን ከሎ እቲ ብሄራት ነናይ ገዛ ርእሰ ፌደሬሽን ከም ዝወሃበን ምግባር ንግጭትን ምትፍናንን ዝያዳ ዕድል ሂብዩ ክብሉ ሓያሎ ወገናት ትዕዝብታቶም ይገልጹ ብኻልእ ወገን ኣብ ምዕራባዊ ወለጋ ዝርከብ ናይ ወርቂ ዕደና ትካል መንነቶም ብዘይተፈልጡ ዕጡቃት ከም ዝተዘምተ ካብቲ ሃገር ዝተፈነወ ዜና ኣመልኪቱ እቲ ዋነት ብሪጣንያዊ ትካል ዝኾነ ትካል ለንደን ካብ ዝርከብ ቤት ጽሕፈቱ ብዝሃቦ መግለጺ ብዕለት 26 ግንቦት ብረት ዝዓጠቑ ሰባት ናብቲ ትካል ብምእታው ጂፒኤስን ማይክሮስኮፕን ዝርከቦ ንብረት ከም ዝዘመቱን ገለ ክፋልቲ ትካል ከም ዘዕነውን ሓቢሩ ኣብቲ ትካል ሓሊፉ ስርቂ ክረአ እኳ እንተጸኒሐ ከምዚ ብረት ብዝዓጠቑን ዝተወደቡን ጉጅለታት ዝግበር ዝምታ ግና ናይ ፈለማ እዋኑ ከም ዝኾነ እቲ ትካል ብተወሳኺ ገሊጹ ነዚ ብዝተፈላለየ ከባቢታት ኢትዮጵያ ዝተኸስተ ብሄራውን ክልላውን ግጭት ተጠቒሞም ሓያሎ ጉጅለታት ኣብ ልዕሊ ሃገር ዝርከባ ኣህጉራውያን ትካላት ዝምታ ከካይዱ ምጽናሖም በብግዚኡ ክግለጽ ጸኒሑ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ ኤርትራ ኣብ ደንካልያ ከባቢ ኮሎሊ ዕደና ፖታሽ ንምክያድ ኣብ ምድላው ዝርከብ ናይ ኣውስትራልያ ኩባንያ ደናኪል ካብ ክልተ ትካላት ፊናንስ ኣፍሪቃ ልቓሕ ናይ ምርካብ ተስፋ ከም ዘለዎ ሓቢሩ እቲ ኩባንያ ምስ መንግስቲ ኤርትራ ብብርኪ ከካይድዎ ኣብ ዝመደቡ ናይ ዕደና ፕሮጀክት ኣብዚ 2 ዓመትን መንፈቕን ስርሑ ክጅመር ትጽቢት ይግበረሉ
እንተኾነት ናይ ኣውስትራልያ ኩባንያ መበገዝ ዝኾኖ ናይ ስታት $200 ሚልዮን ለቓሕ ንምርካብ ብርክታት ኣብ ምዝርጋሕ ይጸኒሑ ኣብዚ ሳልስቲ ዚብ ዘውፅኦ መግለፂ መሰረት ድማ ናይ ምምፃእን መልኣኽን ባንክ ኣፍሪቃን ምትሕጋዝ ፊናንስ ኣፍሪቃን ካብ ዝተባሃሉ ክልተ ትካላት እወታዊ ምላሽ ምርካቡ ኣፍሊጡ ነቲ ኣብ ኤርትራ ዘካይዶ ፕሮጀክት ዘድልዮ ፊናንሳዊ ዓቕሚ ሙሉእ ብምሉእ ኣብ ምእካብ ተቓሪቡ ከም ዘለውን ኣመልኪቱ ኩባንያ ደናክል ኣብ ኤርትራ ከባቢ ኮለሊ ኣብ ዘካይዶ ዕደና ናይ ስታት 1.1 ቢልዮን ቶን ዕቑር ሃብቲ ፖታሽ ምህላዊው ገምጊሙ ዘሎ ኣብ ኤርትራ ኣስታት 16 ኩባንያታት ወጻኢ ኣብ ዕደና ዳህሳስን ኩዕታን ተዋፊረን ከም ዘለዋ ዝፍለጥ ኮይኑ ን400ዊት ናይ ዝኾነት ኩባንያ ንጥፈታት ዝውንን መንግስቲ ኤርትራ ንህዝቢ ዝኾነ ሓበሬታ ካብ ምሃብ ሓሪሞ ይርከብ ኣብ ሶማል ተዋፊሩ ካብ ዝርከብ ኣስታት 20,000 ብዝሒ ዘሎ ዓቃብ ሰላም ሰራዊት ሕብረት ኣፍሪቃ እቲ ኣስታት 1,000 ክስሕብ ባይቶ ጸጥታ ሕቡራት ሃገራት ወሲኑ مسحبت سراويت أكل نايتي تأتان مرقان سومال ناب حيلتات منقس سومال ناي مسجار مسرحيو تبايلو انتغوني منقس سومال حجون تأتا ملا سومال كرقاقت عاقمي كم زيبلو تنتنتي ردو كاب كلتا شحن شوعتنات حيزو ناب سومال توافيرو زركب عقاب سلام سرايت حبرت أفريقيا أبزي 10 عمتات نال شباب كاب حيالو كبابيتات كرحقو كوان تغالي تأتا سومال ناب نبور كمالسكن أيكالن بايتو تأتا حدا شح عقاب سلام سراويت كاب سومال كسحب دا يوسن بر تلوغتي كاب زتفلالي هاقراس تواتس سراويت نتوسخي حدا عمت أناوي حولو عقاب سلام سراويت حبرت أفريقيا كاب إثيوبيا جيبوتي يوغندا كينيان بوروندن زتواتس حيلو خوينو بحبرات هاقراتن حبرت يوروبان كم زمول تسبتسابات يقلسو مس راديو إيراناكم زلكم زخبركم سمعتنا ازي سومنا في التعميتاتيو أم نايسولس في التعميتات حيل أير إيرترا كم حدش كتنس انت زي كوينو أبز اوان زي دارقايل نكبل حد أبال نايت حيل أير نبر قاليتو اتسمو كن اكوالو زمرت أبال ندا ميسايل نبر حيل أير إيرترا كاب جزين أب جزيه كدخم دحر متناح أبز اوان زي أب إسران 4 قنبات نمر إزبق عبر راتاتون كايد كم زي كألا بأبن نتاسنيو أقربو زبسحا كابتن أب اوان كينات إيرتران إثيوبيان استشمتا نفرتي أبز اوان زي كاب بررا وصاو خينان ينزبلا اتأبال حيل أير نبر نمل لما مدي تبهيلن كاب شاينان كالوت هاقراتن استشمتا ناشتو نفرتون تدقاقم اوان بمودق هيو تابررتس لزلكما أب غاراجين تعشيغان كبل أسميرو اللو نسو بزي كازي نفرتو قحورات إمارات عرب أبزن 24 قنبت مريد كأربع مدلواتي كايدا كوانت نبرا مورال أبالات حيل أير إيرترا كيد داقم تبهيلو اتمدب كم استسرزا قاليتو حيل أير إيرترا ببقوانو ناب أبدابن كالوت هاقراتن نسلت أنا زلكم أبالاتو عقبان محتات ناب استفلالي هاقرات كخدو تاني حميم بزي كازون نفرتن نحزو ناب قرابت هاقرات سقرو مكرات أبررتي نعغمت حيل أير كدخم كم زقبرو إزربالو قبل علزي بسنك تكنيكا وحسرتات بقعتن زي حلوا أنا أشتو قبل من مدن كلوا بمودقن حيالو أبررتي كديات موت كم زخونو إفلات بزتفلالي موياتا السلطنو كل 250 أبالات حيل أير أبزي سالستزي أبسمرا ممرقتا خمس تقبرلهم منقست إيرترا قليت الله أب إثيوبيا كل الأوروميا معراب واللقا توليكا بي أبستبال كبابي أب عدنا وركي قبل الاستوافر نا إنجليز كوبانيا متقعت 5 تفت أما زر ريبورتر حبيرو اتكي في ميرال استبهل نا إنجليز كوبانيا عدنا قدم 4 عمتاتيو أب تخبابي عدنا وركا كايد جميرو اتم عتقات زبسحو سرحتنياتات التخبانيا أب زي نبارولو على تسنبت متقعت بمكيادهم أب نبرات انت زي كوينو أب سبز بسحا قد آتيلن نتمت قعتي أبز حلف سمون زكايدو عتقات زاقيت من النتوم أيتنتسرن حلف النت زوصد أكلون إيلن أبت خبابي كم زعينت متقعت غكايد أبز حيدة توارح أزي نخال أيوانيو أبت أقدي مستقايدة متقعتي سرحتنياتات إناي وطسا كوبانيا زخونو حدا هنداون حدا جاباناون كم استقتلو أيرسعن قطر أب صومال جمرتو زتفلاليو ناي متحجاز مدبات كدف قالو قدماي منيستر صومال تصوعو قدماي منيستر صومال حسن على خيره نزت تصوعه مس قطراو مزنو شيخ محمد بن عبد الرحمن بن جاسي مالتاني أبدحا أبز قبرو ركبيو كلتيهم سبا سلطان بقدام حدا سنة أبز كايد وزته بزعبات سنح ركبات كلتين هاقرات تحرم الزراب زمدن أن بزيادة زعبيالو تقلوتات تميايت
ቀዳማይ ሚኒስተር ሶማል ናብ ዶሓ ዘምርሐ መንግስቲ ቀጠር ብዝገበረሉ ዕድመ መሰረት እዩ ቀዳማይ ሚኒስተራት ክልቲአን ሃገራት ሶማልን ቀጠርን ነዝርክብ ዘካየዱ ኣብ ጽባሕቲ ንኢራን ኣብ ከበባ ንምእታው ዝዓለመ ህጹጽ ዋዕላ ስዑድ ዓረብ እዩ ኣብቲ ኣብ ከተማ ሜካ ዝተኻየደ ዋዕላ ሃገራት እስላም ንኽትሳተፍ ካብ ስዑድ ዓረብ ወግዓዊ ዕድመ ዝቐረበላ ቀጠር ንኹሉቲ ኣብቲ ዋዕላ ዝሓለፈ ውሳኔታት ከም ዘይትድግፍ ኣፍሊጣ ሶማል እትርከበን ኣብቲ ዋዕላ ዝተሳተፋ ካልኦት ሃገራት እስላም እውን ብዛዕባ እቲ ስዑድ ዓረብ ኣብ ጉዳይ ኢራን ዘለዋ ኣጀንዳታት ውልቃዊ መርገፂታትን ኣየነፀራን ኣብ ካልእ ዜና ኢትዮጵያን ሶማልን ኣብ ፀጥታን ካልእን ጉዳያት ብሓባር ክሰርሓ ዘኽእለን ምይይጥ ኣካይደን ብዘይካዚ ብሰንበት 2 ሰነ ኣብ ኣዲስ ኣበባ ምብጻሕ ዘካየደ ፕሬዚደንት ሶማል መሐመድ ዓብዱላሂ ፋርማጆ ምስ ቀዳማይ ሚኒስተር ኢትዮጵያ አብይ አሕመድ ብምርኻብ ኣብ ክልተኣውን ዞባውን ጉዳያት ከም ዝዘተየ ተሓቢሩ ብፍላይ ድማ ብዛዕባቲ ኣብ ሞንጎ ኬንያን ሶማልያን ተኸሲቱ ዘሎ ምስሓባት ቀዳማይ ሚኒስተር ኢትዮጵያ ናይ ምሽምጋል ተበግሶ ክወስድ ፕሬዚደንት ፋርማጆ ኣብቲ ኣጋጣሚ ምሕጽንታ ምቕራቡ ዲፕሎማስያውያን ምንጭታት ይጠቕሱ هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سومنا في التعميتاتيو أمنا يروبع في التعميتات ኣብ ሱዳን ከተማ ካርቱም ኣብ ሳልስተ ዚ ድሕሪ ዝተጓሃረ ናዕቢ ብውሕዱ 32 ሰባት ድሕሪ መቕታሎም ኣብታ ከተማ ዝነብሩ ኤርትራውያን ስደተኛታት ኣብ ከቢድ ሻቕሎት ከም ዝርከቡ ሓቢሮም ብፍላይ ኣብቲ ኤርትራውያን ብብዝሒ ዝንቀሳቐስሉ ከባቢ ድየም ነቲ ኣብቲ ሃገር ተኸሲቱ ዘሎ ኩነታት ብምዝማዝ ምጭዋይን ስርቅን ስደተኛታት ከይገንን ስጋኣት ከም ዘለዎም ሓቢሮም ኣብዚ እዋን እዚ ዝበዝሐ ህዝባዊ ኣገልግሎታት ተሰናኺሉ እኳ እንተሎ ናብ ኣብያተ ሸቐጥ ይኹን ካልእ ብፍላይ ቆልዑ በይኖም ከይንቀሳቐሱን ሬድዮ ኤረና ዝተወከሰቶም ኣብ ካርቱም ዝምቕማጦም ኤርትራውያን ወለዲ ኣዘኻኺሮም ህዝቢ ሱዳን ንኣልበሽር ድሕሪ ምፍንቃሉ መንበር ሒዙ ዝርከብ ወተሃደራዊ ጉጅለ ሱዳን ስልጣኑ ናብ ሲቪላዊ ምምሕዳር ከሰጋግር ብምጥላብ ከካይዶ ብዝጸንሐ ኣድማ ብ3 ሰነ ሰራዊት ብዝኸፈተ ተኽሲ ብውሕዱ 32 ሰባት ከም ዝተቐትሉ እዩ ዝግለጽ ድሕሪዚ ንመላእ ሱዳን ኣናዒቡ ዘሎ ቀትለት 32 ሰልፈኛታት ወተሃደራዊ ባይቶ ሱዳን ኣብ ውሽጢ 9 ወርሕ ምርጫ ከካየድ ወሲኑሎ እቲ ወተሃደራዊ ባይቶ ኩነታት ሱዳን ክሳብ ዝረጋጋእ ብምባል ንስታ 3 ዓመታት ኣብ ስልጣን ንምጽናሕ እዩ ምስ ፖለቲካውን ሰልፍታት ሃገር ኣብ ክርክር ጸኒሑ ኬንያ ዜጋታታ ገፍቲ ዓሳ ምስ ሶማል ናብ ዘዋስን ክልማይ ከይጽግዑ ኣጠንቂቓ እቲ ሃገር ነዚ መጠንቀቕታ ተመሓላልፍ ዘላ ኬንያን ሶማልን ኣብ ዝሰሓባሉ ዘለዎ እዋን እዩ ኣመሓዳር ናይቲ ምስ ሶማል ዘዋስን ዞባ ክልማይ ኬንያ ጆሴፍ ካኒሪ ንማዕከን ዜና ኔሽን ኣብ ዝሃቦ ሓበሬታ ኩሎምቶም ኣብቲ ከባቢ ዝርከቡ ገፍቲ ዓሳ ተኸልኪሎም ከም ዘለው ኣረጋጊጹ መንግስቲ ኬንያ እቲ ምኽንያት ብሰንኪ ፀጥታ ምዃኑ ካብ ምሕባር ሓሊፉ ዝርዝራዊ መግለጺ ኣይሃበሉን ብሰንኪ ዋንነት ክልማይ ካብ ነዊሕ እዋን ክሰሓባ ጸንሓ ኬንያን ሶማልያን ኣብዚ እዋን እዚ ኣብ ዲፕሎማስያውን ፖለቲካውን ምትፍናንን ዝርከባ ኬንያ ኣቐዲማ ኩሉቲ ካብ ሶማል ዝካየድ ዝነበረ ቀጥታዊ ናይ መጓዓዝያ በረራታት ደው ኣቢላቶ እያ سعود عرب هبزي عامة منفقن مس قداي إيميغريشن بستحز 3.2 مليون وصعتنياتات كم زأسرت أقلقلو زينات هاجر حبيرو بمسرة تبصابتي أقلقلو زينا سعود عرب دحري زوصاتو حدش حقي كاب حدار كل تشعن 10 شعاتنا تحيزو 3.2 مليون وصعتنياتات كتأثرن كلا أتوم كل 3.5 مليون نقداي حقاو منبري زتحسيوم هتاجر نتوم فرق مليون حقتات عيوز تحسيوم كتبلو من كلا نتوم زترفو لعلي كل 100 شحدما بزي حقاوي مسجار دوبات زي تحزيوم بزي كازي أستات فرقي كاباتهم إثيوبياوين زخونو 54 شح وصعتنياتات بزي حقاو من قدي ناب سعود عرب كم مئتاو كم زقتت اتتصبصاب يتكز قبل علزي بزي حقاو مسجار سبات توافيروم زتبهلو لعلي 3 شح سباتون تأثيروم شحن 300 كاباتهم زيغاتا سعود عربيوم زاقيت لعلي 81 شح وصعتنياتات نناب عدوم كسقوغن كلو أستات فرق مليون دما أب مسرح مسقوغالو ناي ماسر تجزيوم زي ودو شحن 779 دك نستيو زلوهم 10,660 حالن وصعتنياتات أب زوانزي أب زتفلالي أبيات ماسرتي سعود عرب يركبو سعود عرب مسل دك سب بفلاي دما مسل سدتنياتات كابزي خبره هجرات عالم مسك قداموتيات سرع حدش حقي وصعتنياتات تاجر أب مودتا 2017 أب جبري كابزو عللو بوزحات إرتراوان سدرا بيتاتهم ناب جبتن سودانن أسجيروم يوم مس راديو إرنا يخم زلكم زخبركم سمعتنا ازي
ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ኤርትራ ብስርዓተ ትምህርቲ ተፈጢሩ ብዘሎ ዘይርግእ ኩነታት ልዕሊ 200 ተምሃሮ ናብ ኢትዮጵያ ተሰዲዶም። ኬንያ ኣብ ዶብ ንዝቆመ ሓጹር ዘፍርሱ ሶማላውያን ስጉምቲ ክትወስድ ምዃና ጠንቂቓ። ኣብ ዩጋንዳ ኣብ ጎደናታት ንዝልምኑ ቆልዑ ምጽዋት መሃብ ዝኽልክል ሓድሽ ሕጊ ጸዲቑ። ኣርእስታት ዜናኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ኤርትራ ኣብ ስርዓተ ትምህርቲ ካልኣይ ደረጃ ተፈጢሩ ብዘሎ ዘይርግእ ኩነታት ተምሃሮ ብብዝሒ ናብ ኢትዮጵያ ይስደዱ ከም ዘለዉ ምንጭታት ሬድዮና ኣረጋጊጾም። ብፍላይ ኮሌጅ ማይ ነፍሒ ብዝኽተሎ ዘሎ ዘይስሩዕ ኣቀባብላ ተምሃሮ ኣብ ዝሓለፈ ሓደ ወርሒ ጥራይ ልዕሊ 200 ተምሃሮ ብእኩብ ናብ ኢትዮጵያ ከም ዝሰገሩ ክፍለጥ ተኻኢሉ ኣሎ። ኮሌጅ ማይ ነፍሒ ኣቐዲሙ ውሕዳትን ብቑዓትን ተምሃሮ ንምሓዝ ብዝብል ነናብ ዝተመደበልኩም ቦታ ክሳብ እትዋፈሩ ኣብ ገዛኹም ጽንሑ ዝበሎም ልዕሊ 1500 ተምሃሮ ኣብ ሰንፈላለዮም ጸኒሖም። ብዘይካዚ ሃገራዊ ፈተና ይኹን ፈተናታት ማእከላይን ካልኣይን ደረጃታት ኣብያተ ትምህርቲ ካብቲ ዝወሃበሉ ዝነበረ ዕለታት ሓንሳኣ ክቕድም ካልእ እዋን ከኣ ክድሕር ዝብል ብሚኒስትሪ ትምህርቲ ዝወሃብ ዘሎ ውሳኔታት ሓደ ካብቲ ተፈጢሩ ዘሎ ዘይርግእ ኩነታት ትምህርቲ ኤርትራ ምዃኑ እቶም ምንጭታት ተረዲኦም። እዚ ድማ ተምሃሮ ናይ ተቃውሞን ኣድማን ስምዒታት ሓዲርዎም ኣሎ ኣብ ዝበሃለሉ ዘሎ ናይ ይኣክል እዋን ምስ ምዃኑ እቲ መንግስቲ ንተምሃሮ ኣብያተ ትምህርቲ ንምቁፅጻር ካብ ዝገብሮ ዘሎ ጻዕርታት ምዃኑ ይእምቱ። ስርዓተ መምሃርን ምስትምሃርን ኤርትራ ምስቲ ናይ ግዜ ገደብ ዘይብሉ ሃገራዊ ኣገልግሎትን ዋሕዚ ስደት መምሃራንን ተምሃሮን ተተሓሒዙ ካብ ግዜ ናብ ግዜ ክዳኸም ይጸኒሑ። ብሰንኪ እውን ኣብ ስሩዕ ኣካዳሚያዊ ዓመተ ትምህርቲ ንጥፈታትን ክጅምራ ዘይከኣላ ሓያሎ ኣብያተ ትምህርቲ ከም ዝነበራ ኣብ እዋኑ ተገሊጹ እዩ። መንግስቲ ኬንያ ኣብ ዶብ ንዝቆመ ሓጹር ኣብ ልዕሊ ዘፍርሱ ሶማላውያን ስጉምቲ ክወስድ ምዃኑ ጠንቂቑ። እቲ መንግስቲ ነዚ መጠንቀቕታት ዘመሓላለፈ ሚኒስትሪ ጉዳያት ወጻኢ ኬንያ ብ26 ግንቦት ናብ ሚኒስትሪ ጉዳያት ወጻኢ ሶማል ኣብ ዝለኣኾ ወግዓዊ ደብዳቤ እዩ። ሶማላውያን ብቆልዑን ደቂ ኣንስትዮን ተኸቢቦም ነቲ ሓጹር ናይ ምፍራስ ስጉምታት ክወስዱ ምጽንሖም ዘመልከተ ደብዳቤ ካብ ሕጂ ንድሓር መንግስቲ ኬንያ ከም ዝቆጻጸሮ ጠቒሱ። ዛጊት ፈሪሱ ናይ ዘሎ ሓጹር ብዋጋ ይትምኖ ከም ዘሎ ብምሕባር ከኣ ካብ መንግስቲ ሶማል ካሕሳ ከም ዝሓትት ገሊጹ። ሚኒስትሪ ጉዳያት ወጻኢ ሶማል ብወገኑ ብ29 ግንቦት ኣብ ዝለኣኾ መልሲ መንግስቲ ሶማል ንሉዕላዊ ግዛኣታት ኬንያ ከም ዝኽብር ብምርግጋጽ ኬንያ ብወገና ሉዓላዊ ግዛኣት ሶማል ከተኽብር ኣዘኻኺሩ። ኬንያን ሶማልን ናብ ህንዳዊ ውቅያኖስ ብዝርከብ ሰፊሕ ክልማይ ኣብ ምስሕሓብ ከም ዘለዋ ይፍለጥ። ብዘይካዚ ኬንያ ካብ ሶማል ንዝብገሳ ናይ መጓዓዝያ ነፈርቲ ብቐጥታ ናብ ናይሮቢ ከይዓልባ ምኽልካላ ነቲ ምስሕሓብ ኣጋዲድዎ ይርከብ። ኬንያ ምስ ሶማል ዘራኸባ ዶባት ብመንደቕን ስልክታትን ንምሕጻር ዝወሰደቶ ተበግሶ ምስ ብልሽውናን ምጥፍፋን ኣብ 2017 ደው ኢሉ እኳ እንተነበረ ድሒሩ ግና ትቕጽሎ ከም ዘላ ኣፍሊጣ። እቲ ንጸጥታ ተባሂሉ ዝኽልከል ዘሎ ሓጹር ንኬንያ ኣማይት ሚልዮናት ዶላራት ከኽስራ እዩ ክብሉ ዝተፈላለዩ ወገናት ይወቕሱ። 1700 ኪሎ ሜትር ንውሓት ካብ ዘለዎ ዶባት ኬንያን ሶማልን ክሳብ ዝእዋንዚ እቲ 10 ኪሎ ሜትር ጥራይ ክሕጽር እንከሎ 35 ሚልዮን ዶላር ከም ዝወደአ ጸብጻባት ሃገር የመልክቱ። መንግስቲ ዩጋንዳ ኣብ ጎደናታት ንዝልምኑ ቆልዑ ምጽዋት መሃብ ዝኽልክል ሓድሽ ሕጊ ከም ዘጽደቐ ዘጋርድያን ሓቢሩ። እቲ ሓድሽ ሕጊ ብዘይካዚ ቆልዑ ብዘይ ኣላይ ኣብ ጎደናታት ቀንፈዘው ክብሉ ግዳም ሓደር ክኾኑን ሽጋራ ማስቲካን ካልእ ከምኡ ዝኣመሰለ ንኣሽቱ ነገራት ኣብ ጎደናታት ከይሸጡን ዝኽልክል እዩ። እዚ ድሕነት ቆልዑ 2019 ዝተሰሚየ ሓድሽ ሕጊ ነቲ ኣብ ቆልዑ ዝበጽሕ ዘሎ ጾታዊ ዓመፅን ጎነፅን ንምውጋድ ዝዓለመ እዩ ክብሉ ሰበስልጣን ሃገር ይገልጹ። ምክትል ከንቲባ ከተማ ካምፓላ ሳራ ካኒክ እዚ ሕጊ ብቐጻልን ዝረአ ዘሎ ብዝሒ ተናበይቲ ጎደና ዝኾኑ ቆልዑ ከጉድል ዘለዎ እምነት ገሊጻ። እንተኾነ እቲ መንግስቲ ኣጽዲቕዎ ዘሎ ከራኻሪ ሕጊ ኣላይን ዘይብሎም ቆልዑ ናብ ጎደናታት ካምፓላ ካብ መውሓዝ ክገድእ ከም ዘይክእል ዝተፈላለዩ ወገናት ሃገር ይምግቱ። ማሕበራዊ ድሕነት ከውሕሳ ካብ ዘይከኣላ ስድራ ቤታት ዝውለዱ ቆልዑ ተናበይቲ ጎደና ካብ ምዃን ክድሕኑ ከም ዘይክእሉ እውን የረድኡ። ኣብ ጎደናታት ካምፓላ ካብ 10,000 ክሳብ 15,000 ዝግምገሙ ተናበይቲ ጎደና ዝኾኑ ቆልዑ ከም ዘለዉ ጸብጻባት መንግስቲ ይጠቅስ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት
ኣብ ኤርትራ ኣብ መናድቕ ንምልክን ዓመፅን ዝቃወም ጽሑፋት እናበዝሐ ይመጽእ ኣሎ ምንቅስቓስ ይኣክል ካብ ዝተበገሰሉ እዋን ኣብ ሓያሎ መናድቕ ይኣክል ዝብል ጭርሖታት ክጽሓፍ እንከሎ ተመሳሳሊ መልእኽቲ ዝሓዘለ ወረቓቕቱን በብእዋኑ ክብተን ጸኒሐዮ ኣብዚ ሳለስቲ እዚ ድማ ሳዋ ኣይንወርድን ዙር ፈንቅል ዝብልን ካልእን ኣብ መናድቕ ኣስመራ ተጻሒፉ ዘርኢ ስእልታት ኣብ ማሕበራዊ ሚድያታት ተዘርጊሑ ይርከብ ምምሕዳር ተሰነይ ቀዲሙ ኣብ መናድቕ ቤቱ ጽሑፍ ዝተረኽቦ ወናኒ በዓል ቤት ይኹን ትካል ክሳብ 5,000 ናቕፋ ክቕፅዕ ምዃኑ ንነበርትታ ከተማ ብወግዕ ከም ዘጠንቀቐ ይዝከር ኤርትራውያን ተምሃሮ ነዚ ኣብ ኤርትራ ን28 ዓመታት ዝገዝአ መልኪ ምእሳር ዜጋታት ስደትን ከልበትበትን ከብቃዕ ዝጽውዕ ናይ ይኣክል ምንቅስቓስ ብሓያሎ ስምዒትን ንቕሓትን ይከታተልዎ ብምህላዎም ይፍለጥ መንግስቲ ኤርትራ ነዚ ኣብ መንእስያት ብፍላይ ጽልዋሕ ዲሩ ዘሎ ምንቅስቓስ ናብ ተቃውሞን ናዕብን ከይዓርግ ንምዕባጡ ሓይልታት ጸጥትኡ ካብን ናብን ከዋፍር እዩ ዝረአ ዘሎ ኤርትራ ኣብ ጉዳይ ሱዳን ንመርገፂ ስዑድ ዓረብ ሕቡራት ኢማራትን ግብፅን ከም እትድግፍ ዝእንፍት መግለጺ ኣውፅያ እቲ ሃገር ብ5 ሰነ ኣብ ዝውፅኣቶ መግለጺ ሕብረት ኣፍሪቃ ኣብ ጉዳይ ሱዳን ዘለዎ መርገፂያ ነቒፋ ሕብረት ኣፍሪቃ ወተሃደራዊ ጉጅለ ሱዳን ስልጣኑ ኣብ ዝሓፀረ ግዜ ናብ ሲቪላዊ መንግስቲ ክሰጋገር ክጽውዕ እንከሎ ስዑድ ዓረብ ሕቡራት ኢማራትን ግብፅን ግና እቲ ወተሃደራዊ ጉጅለ ኣብ ስልጣን ክቕጽልን ዝድግፋ ዘለዋ ድሕሪ ውድቀት ስርዓት በሽር ስልጣን ንምብሓት ዝጓየ ዘሎ ወተሃደራዊ ጉጅለ ክእለን ስልጣን መንግስቲ ናብ ሲቪላዊ ምምሕዳር ክሰጋገርን ዝጽውዕ ዘሎ ህዝቢ ሱዳን ግብፅን ስዑድ ዓረብን ኣብ ውሽጣዊ ጉዳዩ ጣልቃ ብምእታውን ክቃወምዩ ጸኒሑ ወተሃደራዊ ጉጅለ ሱዳን ኣብ ድሮ ዒድ አልፈጥር ኣብ ልዕሊ ሰላማውያን ሰባት ድሕሪ ዝፈጸሙ ህልቂት ኣብ መላእቲ ሃገር ተወሳኺ ቁጥዕ ብምፍጣሩ እቲ ስልጣኑ ን3 ዓመታት ከም ዘይረክብ ክከራኸር ጸንሐ ጉጅለ ኣብ 9 ተዋርሕ ምርጫ ክካየድ ምዃኑ ገሊጹሎ መንግስቲ ኤርትራ ንሕብረት ኣፍሪቃ ኣብ ጉዳይ ሱዳን ብዘውፅኦ መግለጺ ዝነቅፍ ዘሎ ድማ ድሕሪ ናይ ወተሃደራዊ ጉጅለ ሱዳን መግለጺ እዩ እዚ ናይ ኤርትራ መግለጺ ነታ ንመርገጺ ሕብረት ኣፍሪቃ እትድግፍ ኢትዮጵያውን ዝጻረር እዩ ሕብረት ኣፍሪቃ ሱዳን ናብ ጎደና ዲሞክራሲ ክትምለስ እንተኮይና ወተሃደራዊ ጉጅለ ስልጣኑ ናብ ሲቪላዊ ምምሕዳር ከሰጋግር ኣለዎ ዝብል መርገጺ ክሕዝን ከሎ ስዑድ ዓረብ ሕቡራት ኢማራትን ግብፅን ወተሃደራዊ ጉጅለ ሱዳን ምስ ቀጠርን ቱርክን ዝጸንሐ ዝምድናታት ሱዳን ክብሕትዩ ካብ ዝብል እምነትን ደገፈን ሂበንኦ እዚ ናይ ሱዳን ኩነታትን ጎረባብቲ ሃገራት ሒዘንኦ ዘለዋ መርገጽን ከምኡ ድማ ኣብ መንጎ ሶማልያን ኬንያን ተፈጢሩ ዘሎ ምስሓብ ነዚ ተስፋታት ሰላም ተቐልቂልዎ ጸንሐ ዞባ ቀርኒ ኣፍሪቃ ናብ ሓድሽ ቅልውላው ከይመልሶ ተንተንቲ ስጋቶም ይገልጹ ሕብረት ኣፍሪቃ ንሱዳን ካብ ኣባልነት ገሊልዋ እቲ ሕብረት ትማል ሓሙስ 6 ሰነ ኣብ ዘካየዶ ህፁፅ ኣኼባ ወተሃደራዊ ባይቶ ሱዳን ስልጣኑ ኣብ ዝሓፀረ ግዜ ናብ ሲቪላዊ መንግስቲ ከሰጋግር ኣብ ርእሲ ዘይምኽኣሉ ኣብ ልዕሊ ሰላማውያን ሰልፈኛታት ብዝወሰዶ ህይወት ኣስታት 100 ሰባት ዘለቐ ስጉምትን እዩ ወተሃደራዊ ባይቶ ሱዳን ስልጣኑ ኣብ ውሽጢ 60 መዓልታት ናብ ሲቪላዊ መንግስቲ ከረክብ እዩ ጸቕጢ ክግበረሉ ጸኒሑ ብዛዕባ እዚ ኣብ ሱዳን ተኸሲቱ ዘሎ ኩነታት ንምዝታይ ቀዳማይ ሚኒስተር ኢትዮጵያ ናብ ካርቱም ከምርሕ ምዃኑ እውን ምንጭታት ይጠቕሱሎ ኢትዮጵያ ኣብ ጉዳይ ሱዳን ንመርገጽ ሕብረት ኣፍሪቃ ትድግፍ ከም ዘላዩ ዝግለጽ በንጻሩ ኤርትራ ሕብረት ኣፍሪቃ ኣብ ጉዳይ ሱዳን ሒዝዎ ንዘሎ መርገጺ ትነቅፍ እዚ ከምሲሉ እንከሎ ሕቡራት ሃገራት ኣብ ሱዳን ዝርከቡ ላዕለዎት ኣባላቱ ይስዕብ ከም ዘሎ ተገሊጹ ሬድዮ ኤረና ናጻ ድምፂ ኤርትራውያን